ኤርትራ ዝነብሩ ተጋርድዮም ሓያላት ኣብ ኢትዮጵያ ኣብዚ ትግርኛ ዝዛረብ መቸም ክትርድኦ ዘሸግር ጸገም ኣሎ። ለይትን ቀትርኑን እንተሓሰብካ ብልክዕ እዚ ጸገም ኣበይ ምህላው ክትፈልጦ ኣሸጋሪ እዩ። ብዙሕ እዋን ብዛዕባ እቲ ኣብ ኤርትራ ዘሎ ትግራዋይ ተዛሪበን ጽሒፈን ኣለኹም። ድኹም እዩ ካብ መንነቱ ሸተት ኣቢሎም ኣለዉ። ኣንጻር ነፍሱ ከም ዝኸውን ገይሮሞ ናብ ለማናይን ተጸባይን ቀይሮሞ ወዘተ ብማለት ብዙሕ ተጻሒፉን ተዘሪቡን እዩ። ብፍላይ ኣብዘን ዝሓለፋ 2-3 ዓመታት ብዙሓት ሰባት ሎሚ ኣብ ጥንታዊ መንነቶም ተመሊሶም ተጋሩ ኣሕዋትና እዮም ካብ ምባል ሓሊፎም ተጋሩ ኢና እውን ክብሉ ጀሚሮም ኣለዉ። እዚ ብዛዕባ እቶም ኣብ ኤርትራ ዝነብሩ ብልምዲ ደቂ ኸበሳ ወይ ከዓ ትግርኛ ተባሂሎም ዝግለጹ ህዝቢ እዩ። ብዛዕባ እዞም ኣብ ኢትዮጵያ ዝነብሩ ተጋሩ ኸ እንታይ ክበሃል ይኽእል? ብሓቂ እዞም ኣብ ኢትዮጵያ ዝነብሩ ተጋሩ ኸ ካብቶም ኣብ ኤርትራ ዘለና ይሕሹ ድዮም? መኖም እዮም ሓያላት? ኤርትራውያን ተጋሩ ኣንጻር ገዛእ መንነቶም ምዃኖም ዝከሓድ ኣይኮነን። ንሱ ብፍልስፍና ደረጃ ዝተሰርሐሉ ጉዳይ ስለ ዝኾነ ብዙሕ ዘገርም ኣይኮነን። ኮይኑ ግን ዋላ እኳ ኣንጻር መንነቶም ይኹን ዳኣ እምበር ድኹማት እዮም ማለት ኣይኮነን። እንታይ ክብል ይደሊ ምህላወይ መቸም ንገሌኹም ይኸብደኩም ይህሉ እዩ። ግን ሳዕውኑ ጥራይ እዞም ኣብ ኤርትራ ዝነብሩ ተጋሩ ኣብ 1952 ብዝነበሮም ሓይሊ ምስ ኢትዮጵያ ክቕረኑ ገይሮም። ኣብ 1969 ካብ ጀብሃ ፈንጢሶም ወፂኦም ናቶም ጽልዋ ወይ ድሌት ዘማልእ ውድብ መስሪቶም። ነቶም ኣብ ኢትዮጵያ ዘለዉ ኣሕዋቶምን እንተስ በኣሉታ እንተስ በኣውንታ ጸሌሞም። ኣብ 1991 ክሳብ 1993 ኤርትራ ልኢላዊት ሃገር ክትከውን ገይሮም ምስ ኩሉ ድኽመታቱ። ኣብ 1998 ነቲ ኣብ ኢትዮጵያ ዘለዉ ትግራዋይ ንምንብርካኽ ወሪሮም ኣብ 2000 ክሳብ 2018 ነዚ ኣብ ኢትዮጵያ ዘለዉ ትግራዋይ ንምጥፋእ ንምብትታን ለይትን መዓልትን ከይደቀሱ ሰሪሖም። ንህዝብታት ኢትዮጵያ ኣብ ውሽጢ ኤርትራን ኣብ ዲያስፖራን ኣንጻር ህዝቢ ትግራይ ወዲቦም ኢሳት ዝብል ናይ ዜና ማዕከን ከም ዝህሉ ብምግባር ለይትን መዓልትን ኣንጻር ህዝቢ ትግራይ ጐስጒሶም። ኣብ 2018 ከዓ ነቲ ልዕልና ተጋሩ ኣለዎ ዝብልዎ ይህወደግ ከም ዝብተን ገይሮም ህዝባዊ ወያነ ሓርነት ትግራይ ካብ ውሳኒ ቦታ ከህሉ ገይሮም። ካብ ውሳኒ ቦታ ምእላይ ኣኻሊ ስለ ዘይኮነ ሓድጊ ወይ ከዓ ጽልዋ ተጋሩ ኣብ ኢትዮጵያ ፍጹም ንኽጠፍእ ከዓ ለይትን መዓልትን ኣብ መሬትን ኣብ ሳይበርን ይሰርሑ ኣለዎም። እዚ ኩሉ ዝሰርሕዎ ዘለዎ ኣንጻር ገዛእ መንነቶም ምዃኑ ርዱእ እኳ እንተኾነ ግን ከዓ ድቃስ የብሎምን ነዚ ኣብ ኢትዮጵያ ዘሎ ገዛእ ወገኖም ንምጥፋእ። ነዚ ኣብ ኢትዮጵያ ዘሎ ገዛእ ወገኖም ንምጥፋእ ከዓ ኣብ ውሽጦም ንእሽተይ ዓመት ትግራውነት ንዘለዎም ሰብ ብሕሱም ኣገባብ ብምጭፍጫፍ እዮም ዝፍልምዎ። ኣብ ውሽጦም ትግራዋይ ምዃን ወይ ካብ ትግራይ ዘርኢ ዘለካ ኮንካ ምንባርስ ይትረፍ ምስ ተጋሩ ቁሩብ ምድንጋጽ እንተሃሊካ ጥራይ እውን ንጓደ እዩ። እቲ ኩነታት ከምዚ እንዳሃለወ ግን ብወገን እቶም ኣብ ኢትዮጵያ ዝነብሩ ተጋሩ ዘሎ ኩነታት እንታይ እዩ ዝኸውን ዘሎ ክኸውን ዝግብኦም? እዚ ኣብ ኤርትራ ዝነብር ትግራዋይ ኩሉ ዝሰርሖ ኣንጻር ገዛእ ነፍሱ እዩ። እዚ ህዝቢ እዚ ኣንጻር ገዛእ ነፍሱ ክኸውን ከሎ ጥራእዩ እሙን ኤርትራዊ ክኸውን ዝኽእል። ስለዚ ከዓ እዩ ሙሉእ ብምሉእ ኣንጻር ተጋሩ ዝኸውን ኣንጻር ነፍሱ ስለ ዝኾነ ውልዱ፣ ኣሕዋቱ፣ በዓልቲ ንድኡ ወዘተ ንኹሎም ኣንጻሮም እዩ። ስለዚ ከዓ እዩ ኣንጻር ህዝቢ ትግራይ እውን ዝኸውን። እታ ድሮ ኣብ ኤርትራ ዝጠፍአት መንነቱ ካብ ኢትዮጵያ እውን ጠቕሊላ ንኽጠፍእ ዝቃለስ ዘሎ ኣብዛ ዓለም መንነቱ ካብ ገጽ ምድሪ ክጠፍእ ዝቃለስ ህዝቢ እንተሃልዩ እዚ ህዝቢ እዚ ጥራሕ እዩ። እዚ ኣብ ኢትዮጵያ ዘሎ ትግራዋይ ከ ብሓቂ እዚ ኩነታት ይርድኦ ዶ? ንዓይ እዚ ሕቶ እዚ ብጣዕሚ እዩ ዝኸብደኒ። ኣይርድኦን እዩ ከይብል ኣነ ኸማን መሃይም ክንሰይ ዝተረድአኒ ከመይ ዘይርድኦ ዝብል ብድሆ ይመጸኒ። ይርድኦወ ከይብል ከዓ ንዕኡ ዝዳረግ ወይ ዝምጥን ግብረ መልሲ ይርእየ ኣለኹን። ኣብዚ ሕጂ እዋን እቲ ናይ ኤርትራ ትግራዋይ ብኣጻብዕ ዝቕጸሩ ገዲፍካ ደጋፋይን ተቃውማይን ኣብ ሓደ መስመር ኮይኑ ኣንጻር ወያነ ይቃለስ ምህላውስ ይስወጦም ዶ ይህሉ? እሞ እንታይ ገበሪኻ ትብል ዘለኻ ዝብል ሕቶ ከም ዝስዕብ ይርድአኒኣሎ። ክግበር ብዛዕባ ዘለዎ ከዓ ይቕጽል።
ኤርትራ ዝነብሩ ተጋርድዮም ሓያላት ኣብ ኢትዮጵያ ካልኣይ ክፋል ኣብ ቀዳማይ ክፋል ንኹነታት እዞም ክልተ ተጋሩ ትግርኛ ክገልጽ ፈቲነ ኤርትራውያን ተጋሩ ዝገበርዎ ሕጂ ይኹን ኣብዝሓለፈ እዋን ዝገብርዎ ዘለዉ ዕሽነት ክገልጽ ፈቲነ ብፍላይ ኣብዚ ጽንኩር ናይ ህላዊኦም ኣስጋኢ ዝኾነ ኣብ ዘሎ እዋን ተቃውምቶም ደገፍቶም ምጸላ ይወጊኖም ዝገብርዎ ዘለዉ ጌጋ ክገልጽ ፈቲነ ኮይኑ ግን ተጋሩ ኢትዮጵያ ንኹነታት ይርድኦም ዘሎ ኮይኑስ ኣይስምዐኒን ዘሎ ወይ እውን ንዓይ ዘይተረድአኒ ዶ ይህሉ ይኸውን ናብ ዘስምዕ ኣንፈት ምስ ኣቕናዕኹ እንታይ ዘይገበሩ ኢኻ ዝብል ሕቶ ኣቐሚጥ እየ ገዲፈኩም ቅድሚ እንታይ ዘይተገብረ ኢኻ ደሊኻ ዝብል ሕቶ እንታይ እዩ ዝግበር ዘሎ ቁሩብ ከተናኸፍ ዝኾነ ትግራዋይ ኤርትራውያን ኣሕዋትና እዮም ንሕና ሓደ ህዝቢ ኢና ቅድሚ ሕጂ ዝገበርናዮም ጌጋታት ኣለዉ ደጊምና ክንጋገ የብላን ድሕሪ ደጊም ሕድሕድ ክንዋጋ የብላን ወዘተ ዝብሉ ሃነፅቲ ሓሳባት እዩ ዝቐርበልካ ግን ኤርትራውያን ነንሕድሕድና ንተሓራርድ ምህላውናስ ይርድኦም ደሎ ማለት ኤርትራዊ ኣዲኡ ሓዊ ውልዱ ከምኡውን ገዛእ ነብሲ እዩ ዝቐትል ዘሎ ስለዚ ንገዛእ ነብሱ ዝቐትል ሰብ ብኸመይ እዩ ንኣብ ካልእ ሃገር ዝነብሩ ተመሳሳሊ መንነት ወይ ብሄር ስለ ዘለዎም ክምሕሮም ዝኽእል እሞ ድማ ለይትን ቀትርን ኣንጻሮም እንዳተቓለሰ ስለዚ እታ ኣሕዋቶም ምዃኖም ጥራይ ውሕስነት ኣይከውንን እዩ ኤርትራውያን እኮ እዚ ኩሉ ሽግር ዝወርደና ዘሎ ፕሬዚደንት እስያስ ናይ ትግራይ ዘርኢ ስለ ዘለዎ እዩ ኢሎም እዮም ዝኣምኑ ስለዚ ነቲ ኣብ ዓዶም ተወሊዱ ኣብ ዓዶም ዝዓበየ ንሰብሮኦም መሪሑ ድማ ዓዲ ዝኣተወ እስያስ እኳ ዘይተዋሕጠሎምስ ብዛዕባ ኣብ ኢትዮጵያ ዘለዉ ኣሕዋቶም ክስቆሮም ኢልካ ምሕሳብ ዓይና ይጥዕናን ቅድሚ ዝገበርናዮ ጌጋ ክድገም የብሉን ዝብል እውን ኣሎ እዚ ቅድሚ ሕጂ ዝገበርናዮ ጌጋ ኣሎ ሕጂ ግን ክድገም የብሉን ዝብል ኣባህላ ሓፈሻዊ ስለ ዝኾነ ኣፀጋሚ እዩ ግን ቅድሚ ሕጂ መን እንታይ ተጋግዩ እንተ ዝዝርዘር ከመይ ፅቡቅ ምኾነ ንምስልሳል ኣብ 1998 እቶም ኣብ ኤርትራ ዘለዉኦም ወሪሮም ናይ ኢትዮጵያ ተጋሩ ግን ንኣስታት 9 ኣዋርሕ ካብ ዝወረርዎ ቦታ ክወፁ ለሚኖሞም ኤርትራውያን ግን ካብ መሬትኩም ወፂና ማለት ፀሓይ ሞይታ ማለት ኢሎም ኣቕቢፆም ስለዚ እንታይ ክገብሩ እዩ ነይርዎም ምእንቲ ሰላምን ሓጢኣት ፈርቂቕና ድዩ ክምቀል ዘለዎ ሓቀኛ ሰላም ሓጢኣት ብምቕባል ዘይኮነስ ሓጢኣትካ ብትብዓት ብምቕባልን ብምንስሓን እዩ ክፍፀም ዝኽእል ስለዚ ከምዚ ዓይነት ልኡም ዝኾነ ኣተሓሕዛ ነቶም ዝጋገዩ ዘለዉ ተጋሩ ኤርትራ መሻደኒ እዩ ዝኸውን ድሕሪ ሕጂ ፍጹም ኣይክንዋጋእን ኢና ዝብል ኣባህላኸ ቅድሚ ሕጂ ኸ ፈቲና ዲና ተዋጊእና እቶም ቅድሚ ሕጂ ዝወረሩ ሕጂ ኸ እንተወሪሮም እንታይ ምርጫ ኣለና ድዩ እቲ ዝኸፍአ ነገር ከዓ ኣብ ኣጀንዳን ድሌትን ናይቶም ወረርቲ ኢና ንውሰን ዘለና ንውግእ እንተደልዮም ንዋግኦም እንተዘይደልዮም ከዓ ስቕ ንብል እንተኮይኑ ንሶም ደኣ እምበር ንሕና ንነብር የለናን ክበሃል ይኽእል ካልእ ዝኸፍአ ነገር ከዓ ተመጣጣኒ ግብረ መልቲ መሃብ ዝብል እዩ እንታይ ማለት እዩ ዝኸ እዚ ከዓ ዝኸፍአ እዩ ኣብ ክንዲ ዓቕምኻ ምንባር ክንዲ ዓቕሚ ጸላኢኻ ጥራይ ምንባር ንሱ ኩሉ ግዜ ጠርቋሽ እዩ ክበሃል ዓቕሚ ስለ ዘይብሉ ንምሳሌ ኣብ ትግራይ ቀተልቲ ሰዲዱ ሰብ ክቐትል ሰብ ክርሽን እንተመዲቡስ ንሕና ኸ ተመጣጣኒ ስጉምቲ ዲና ክንወስድ ወይስ ንኹሉ ኣብ ትግራይ ዘሎ ህዝቢ ንነብስኻን ከባቢኻን ሓልኹ ንብሎ ካልእ መስሓቅ ዘረባኻ ኣለካ ንዓና ኣይረኻ ክብልናን እዮም ዓቕሚ የብሎምን እዋ እሞ ዓቕሚ ኣብ ዘይብሉ እዋን እንዲና ደኣ ምሕኩልቲ ኾኖም ንቆ ዘለና ሓይሊ ምስ ረኸበ ደኣ ኣፀጋሚ እንዲ ክኸውን ዳሕራይ ከዓ ዓቕሚ ኮ ምስ ግዜን ኩነታትን ክለዋወጥ ይኽእል እዩ ሎሚ ዓቕሚ የብሉን ፅባሕ እንታይ ከም ዝኸውን እንታይ ንፈልጥ ስለዚ ዓቕሚ ኣብ ዘይብሉ እዋን ኢና ዝያዳ ክንሃርሞን ክንፍድሶን ዘለና ሓድነት ግበሩ እትብልካ ኣላ እዚኣ ብጣዕሚ ሓደገኛ እያ እዚ ሓድነት ግበሩ እትብል ሓሳብ ንኽልቲኦም ተጋሩ ተርብሕ ኣይኮነትን ሓደ ኣብ መሬት ክትግበር እትኽእል ኣይኮነትን ወይ ከዓ ከመይ ክትግበር ከም እትኽእል ፎርሙላ ክህልዋ ኣለዎ ካልኣይ ምናልባት ክትግበር እንተኮይና ግን ኣንጻር ተጋሩ ጥራያ ክትግበር እትኽእል ኣብዚ ሕጂ እዋን ንነቦ ኣለና ዲና ንነቦ የለናን ብዘየገድስ ኣንጻርና ተቃወምትን ደገፍትን ሓደ ይኾኑ ኣለዉ ነዚ ኣንጻርና ዝገብርዎ ሓድነት ከ ንሕና ክነቕሓሉ እዩ ዘለና እሞ እንታይ ኢና ደኣ ክንገብር ዘለና ግርም ክንገብሮ ዘለና ዶ
نجيزيو حجي اتوق اب سايفر نيزولو نثي عنصار تغارو بتغارو ويكع بي ارتراوين زغبر ناي سايفر وق صحف غبر ملتي قوه هبلوم تغارو اب باسبورت دامبر اب سايفر فلليه بلنان نمثاله اب زحاله فسومن نتمسغن كحساي ناي تغراي زرئي علكا ايلوم كخرنعو وخلوم انتخانه كلتك ساعة سلستة اتفتات كبرا ملتي انتزي كوينها معره اتي متقعتي كقد ام علوهم كمتي نسوم تقراي وي تقراوي كلا على كله كل في اللياتهم قديفهم اب حد السمرو نحنا اتوم تحلقتي ناي قزع نفسنا من النفنا نزوخناها اب حد كنت سمر علينا اب كندي كل قيزي تخالا خلتي تراي انخون كا كانت اقعون علينا اب كندي كل قيزي اجندا زهبنا نفنا اجندا كزاربو كنقبرو معلنا اب كندي كهرمونا كي عموطنا تراي نشغل نساتهم كشعولن كفرحن كنقبر علينا نثم عدس على اي وقينهم ننبسهم كونين عنا حارقا زخون السبات بزين حسيا كغطعو كنقبر تحبابيرنا كنتسرح كنتعمامنا علينا اب كندي حادو خوندو سمورو دو زبل اب زي تقبر حسابات قيزينا نتفق اب كن عنا فلسي ويكا حساب وفر نقبر بحد يروم إثيوبيان تغارو بزعبا عب إرترازولو شقرن عب إرترازولو سألان نتور استراتيجي كلوهم علوهم نتور زدلي كسعبو زيدليخا كنتيه زخيل نتور استراتيجي كلو لوهم نتور استراتيجي أو تيخيخا بزنخيد بخمزخا نقو عز كتبل تزلكا بار شقرم بعلم يفتحوه انتيلكا نصممو إتا مفتحي تيلوم عقيميت أما زلوهم هدما ياخوينوهم عمي ويفلتات سلازي بلوم كايم هدما مريت امزلوم بحتر بزبالة اتي بحفشا اب ايتوبيا بفلايكا اب تقراي زلو شقر مبقاسيو اسمرايو سلازي زي شقرزي بغليلو كفتح زغلكا بمريحنات وي بنتور فلسفنان سلتن تقاريو كالي كفتحو زغل سبيلن نزي شقرزي ناي ارترا شقرت رايو إلو زحاسب سبقن نعي عشنات كوينيو زي سمعني بمحاري تسفى مكايل كأقرب لكم زيز أنحكو راهي البيانيه سلام.